عزوز سلام تنبصحكم زغفكم تعزبتي كما يتوعلوا نلومي روع عسران حد النحاسك أترست دلو زينا ومسنا دوحنا لكم قريبنا لنا نمكتلكم بخبر زعد ميرمياس قبر العلي بقدام النت الساتو تمهروا عصرت حد خفلي زوا ماكل نابسوا وريدوم عب دهلاك تاريخاون سنة انتراون تأقاتات من الله جاساس تخيدو فيستيفال إلترا كنتاشان عصر تشعتن ناي تحسطو فلينات كم زرخبولو نقادين حبيرهم عب سودان مساقري اوان زمرح لأولاوي بايتو تمسريتو قدما مينيستر إيطاليا جوسيبي كونتا بغزا فقادو كاب سلطان وريدو عب برازيل متانا تأقاتات أمازون سخصت بارع مرور كبرو سنزا حزمهن تقليتو عب زرزراتو تمهارو عصرت حد خفلي زوا ماكل ناي عصرت غلط خفلي تمرتهم عب بيت تمرتي وارساي كالون مغطلن عب مبل 33 زوريا هاجرا وغلوت غبون مفصامن لومي 11 نحاسه ناب ساوا وريدوم وكيل إرنا بينيام فساتيون زدلو زيناو صبصاب ميكائيل حدغو كقربوي زوما بزوا ماكل كابزر كبع عصوتو شوعتنا كلا درجة بيت تمرتي ب220 أوتوبوسات نابساوا زتوبغسو لعل 4000 تمهارو عصوتو حدا كفلي قدما يبرنا يتغلالا تمهارو كوينوم بتوم زتورفو اسات 2000 تمهارو 5 بيت تمرتي زمت قرام 24 حسك وردو مخانوم تفليتلهم ابتنا مفناوسنا سرعات بشحه زغصر حزبي اب زتوبغسلو بوتاتا ترغيبو بعللتان طابعيتنا فانيوم حلافي چنفر مس تمرتي زوبا ماكل ممر بلاي هابته غابر نيرينا ابزهابو حبريتا لوم عمت بتغلالا سات 6000 تمهارو كاب 22 نابته تمرتنا بصاوا يورد كم زلو بمتقاس 51 مئتاوي دق انشيو مخانن غليصوم مسئن زخدق مسحرات غاراج خيد الله نتمهارو سندم زخدو ترافيك خونا لو سغعني بوليس ارتراخا نخل زمن قد ناي تنقلحاس ولا ناي لبتግራይ يتحاس ترافيك كابزي جميرو خبسمرا سغع ابتابوتهم زبصحخا اسنيوم يخيد كلهم دلات امبولانس خال على كله نازي كل زواهد كا خاب چنفرت مينستر تمرت زوا ماكل اوهاتي يخدو سلازي لعلي 120 مكان خدا خلو اسنمين يخدو نكرتشان عصوتو شومنتن كرتشان عصوتو چعتن عامته تمرتي ملقغ فتنا عصوتو كلتا كفلي لعل 500 تمهارو زوبا ماكل محلفنت بي كم زرخبو زتقسم ممر بلاي بغاطامي صنبل براوي يبلو مجمار هاغراو اغلغلوت ام بغاز نزغاطم مدنغاي تطقيمم تمهاروم كله مداوي مدلاوات كصافو عدل كم زرخبو بمحبار كم زحالفو زورياتات اب تمرتوم كاله هاغراو غباتومن عوتات كونن كوصو ابرتيون كصعرو تلابيوم نحنا من زيناي سوا مبل 25 عام زنبره قرب سحب سلازبله غزي سلازرخبنا تمهارو تستمهارو زياده نخدغمو زياده خدلدلو عدل رخبناينا سلازي دارغا خلت سومن عرفوا منبر سغا حجكم مهاريم صنيحهم تم 10 حد خفلني ورساي قال زورتو تساتفتي مبل 33 زوري هاغراو اغلغلوت بوغونم نساوا زوردلو زلو علامه بغبو تگنزيبوم تماهيروم هاغروم كانصو ابرتيون كسرحو دلوات ملاو مارغاغيصوم كابز حنقولكا تقبلو خيدالو حنقولكا زي تقبلو او اي متشكاني ጭንቀት አለው ህማም አለው ስለዚህ ካብስ ተቀብልካ ትሄዳለካ ወለዲ በወገኖም ደቆም ንሳዋ ከፋኑን ከለው ዝስምዖም ሓበን ልዑል ምዃኑ ብምሕባር كم زحلفوا أحواتهم تقبلتن تكبرتن حجري كم زخونوا تصنع عمنتهم قليتهم بسلام كم زخدوا بسلام صنع أبعواتهم كلهم ولدهم كلهم نهاجرهم بسلام كم ملو تسفلن بعلو ناي بعلو نحن حبونا له كم حواتو بتقعيت بعللتا ناي بحقي كله بحقوس ولادي الناتقعي بحقوس كيدو تمهارو دما خمس ختريهم صنحهم كلهم اقصل تحيزهم إللنا بلو بتصبق بحقوس يوم كيدم دلو بحقوس كاملوس تمهارو عصرتو حدا كفلي زوبا دوبو بعصرتو شوعتن حسه تمهارو زوباتا سميناوي قحي بحري دوباو قحي بحري عن سبان غاش باركان دما قدميو ابز نبر علتات بتمسسلا غبابن دمقتن نابساوا كمز وردو زذكريو
ቤተ መዘክር ዞባ ሰሜናዊ ቀይሕ ባሕሪ ካብ 4 ክሳብ 14 ሓምለ ኣብ ንኡስ ዞባ ዳህላክ ዝርከብ ታሪኻውን ስነ ጥንታውን ጸጋታት ንምልላይን ምስናድን ዝሕግዝን ንዕሙቀት ዝበለ መጽናዕቲ ዝበግስን ዳህሳስ አካይዱ ብዛዕባ ዕላማን ውጽኢትን ናይ ዳህሳሳዊ መጽናዕቲ ወኪል ኤረና ኢብራሂም ዑመር ዘዳልዎ ጸብጸብ ኣሎ አርሴማ አስመሮም ከተቅርቦ እያ ቤተ መዘክር ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ዳህላክ ዝርከብ ታሪኻውን ስነ ጥንታውን ጸጋታት ንምልላይን ንምስናድን ዝሕግዝ ኣፈናዊ ዳህሳስ አካይዶም ዕላማቲ ኣብ ባሕርን መሬትን ዝተኻየደ ዳህሳስ ኣብቲ ንኡስ ዞባ ዝርከብ ታሪኻዊ ቦታታትን ጥንታዊ ኣሰራትን ብምድህሳስ ከምኡውን ምስ ዓበይቲ ዓድን ኣመሓደርትን ብምርኻብ ንምስናዱን ንምዕቃቡን ዝሕግዝ ባይታ ንምፍጣር እዩ ኣብ ልልያ ዘተኮረ ነይሩ ልልያ ክንብል ከለና ከዓ ትሕመረት ናይ ልልያ ኮም ወይ ከዓ ኮም ዝሰረቱ እዩ ኮም ዝሰረቱ ምዝኸውን ተሳታፍነት ናይቲ ኮሚኒቲ ወይ ከዓ ናይቲ ሕብረተሰብ ኣባል ናይቲ ሕብረተሰብ ምዝህልዎ ዕውትን ውጽኢታውን ይኸውን ማለት እዩ ከምኡ ስለ ዝኾነ ድማ ምስ ተፈላለዩ ዓበይቲ ዓዲ ኣናበርቲ ዓዲ ኣመሓደርቲ ከባቢታት ወራዙት ናይቲ ዓዲ ተፈላለዩ ኣኼባታትን ዘተታትን ምምያጥን ብተወሳኺ እውን ብዛዕባ ዘለውና ወርሻታት ብፍላይ ታሪኻውያን ይኹኑ ጭበጡ ወርሻታት እንታይ ይመስል ብዛዕባኦም ከዓ ከፊላዊ ዘተን ዝርብን አካይድና ማለት እዩ ብዛዕባቲ ኣብቲ ከባቢኦም ድፈልጥዎ ወይ ዘለልይዎ ወይ ከዓ ኣሎ ዝብልዎ ኣሰራት ብዛዕባኡ ምይጣ አካይድና ዘቲና ብምቕጻል እውን ብዛዕባ ኣገባብ ኣተዓቅባን ኣመላኽታ ናይቶም ኣብኡ ዘለው ውርሻታት እውን ብዘተ አካይድና ማለት እዩ እቲ ታሪኻዊ ጥንታዊ ቦታታት ቅድሚ ሕጂ ሌላ ስለ ዘይገበርናሉ ሌላ ጌርና ንዝኣሞቀ መጽናዕቲ ንክኡታ መደብ ንምግባር ተባሂሉ ዝተገበረ እዩ ደሴት ጀሚርና በደሴት ጸሊምን ጻዕዳን ኣሳርካ ሹማሃ ናኩራ ጀምሂለ ድርቡሸት ዳህላክ ከቢር ጥንታዊን ታሪኻዊን ቦታታትና በጽና መጽና ማለት እቲ መጽናዕቲ በሰለስተ አይነት ተካይዱ በአጋር በጀላቡ ከሙን በመካይን ጌርናዮ እቲ ስራሓ ለሃር በሃፈሽ ወሪሃዮ ኣዝዩ እውት ዝኾነ ስራሕ ዓሚምና መጽና ክባህል ይካል ምክንያቱ እዚኦም ኩሎም በጽናዮም ዝመጻና ደሴታት ኣብ ውሽጠን ዘለውን እቁር ሃብቲ ማለት እቲም ጥንታውያን ታሪካውያን ቅርስታት ከነለለይ ባይታ ከፊቱልና ማለት እዩ ኣብቲ ዳህሳስ ዝተሳተፉ ሞያውያን ነሪና ኣብ ዝሃብዎ ሓበሬታ ቅድሚ ሕጂ ኣብቲ ንኡስ ዞባ ዝተኻየደ ሰፊሕ ሸፈነት ዘለዎ ዳህሳስ ስለ ዘይነበረ ብዛዕባኡ ዝፍለጥ ሓበሬታ ኣዝዩ ድሩትን ውሕዱን ከም ዝኾነ ብምጥቃስ እቲ ወፍሪ ነቲ ኣቐዲሙ ዘይተበጽሐ ቦታታት ንምስናድን ህሉው ኩነታት ቅርስታትን ታሪኻዊ ቦታታትን ንምፍላጥን ሓጋዝ ከም ዝነበረ ኣብ መጻኢ ዝካየድ ዕሙቕ ዝበለ መጽናዕትታት ድማ መበገሲ ክኸውን ከም ዝኽእል ኣገንዚባ እቶም ክኢላታት ኣስዒቦም ኣብቲ ንኡስ ዞባ ብሓፈሻ ኣብ ደሴት ዳህላክ ከቢርካ ብፍላይ ዝተኻየደ ዳህሳስ ዕውት ኣብ ርእሲ ምንባሩ ብዛዕባቲ ኣብ ዝተፈላለየ መወከሲታት ዝጥቀስ መሬታውን ትሕተ ባሕራውን ጸጋታት ባህላዊ ውርሻታት ንዝነበረ ሓበሬታ ዝህብትም ከም ዝኸውን ጽኑዕ እምነቶም ገሊጾም ዳህላክ ከምቲ ንፈልጦ ካብ ድሕሪ ምፍራስ ንክስነት ኣክሱም ብፍላይ ከዓ ድሕሪ ምፍራስ ስልጣነ ናይ ኣዱሊስ ኣብዚ ከባቢና ዝመጸ ስልጣነ ናይ ዳህላክ ስልጣነ ማለት እዩ ብውሕድሲ ብዒላታት ጥራይ ኣብ ዩኔስኮ ሰፍር ዝኽእል እዩ ኣዝዩ ብዙሕ ዋላ ክንቆጽሮ ኮ ተዘይካልና ብውሕድ ልዕሊ 500 ዝኸውን ዒላታት ኣሎ እዚ ሕጂ ሓደ ማግኒፊሰንት ወይ ኣዝዩ ኣደናቂ ናይ ደቂ ሰባት ስራሕ ማለት እዩ ድሕሪ ምፍራስ ኣድሊስ ዝውክል ሰፈራታት ኣሎ ናይ ሚድል ኤጅ ወይ ነቲ ናይ ንብሎ ዘለና ናይቲ ኣብ ግዜ መግዛእታት ናይ ኤርትራ ዝነበረ ሰፈራታት ንዑ ዝውክል ኣሎ ስለዚ ኣብ ዝተፈላለየ ግዜ ዝነበሩ ስልጣኔታት ዝውክል ሰፈራታት ኣሎ ስለዚ ኣዝዩ ብዙሕ ፖቴንሻል መቃብራት ኣሎ ብኮፊክ ዝተጻሕፈ ብዛዕባቶም ተቐማጦ እንታይ ዓይነት ሶሻል ስታተስ ነይሮም ዝኩሉ ዝገልጽ ጽሑፋት ዘሎ ኣዝዩ ብዙሕ ናይ መቃብራት ኣማን ኣሎ ስለዚ ኣዝዩ ብዙሕ ፖቴንሻል ወይ ኣዝዩ ብዙሕ ጸጋታት ዘሎ ኣብ ታሪኻውን ስነ ጥንታውን መዳይ ማለት ዳህላክ በዚ ዝገበርናዮ ዳህሳስ ብቐሊል ክትዕዘቦ ትኽእል ማለት እዩ
ግዜን ስፍሓት ቦታ ናብ ግምት ብምእታው ኣብ ደሴታት ዓሳክርን ሹምሃን ሙሉእ ሸፈነ ዝነበሮ ዳህሳስ ከም ዘካየዱ ዝጠቐሱ ሞያውያን ብዓበይቲ ዓዲ ደሴታት ደሴ ናኹራ ድሕል ከምኡውን ምምሕዳራት ከባቢ ጀምሂለ ዳህላ ከቢርን ድርብሸትን እናተመርሑ ናይ ዳህሳስን ስነዳን ንጥፈታት ከም ዘካየዱ ኣፍልጦ ነበርቲ ድማ ልዕሊ ትፅቢቶም ኮይኑ ከም ዝጸንሖም ኣብሪሆም ከም ማእከል ጠመተ ናይ ዝተፈላለዩ ወጻእተኛታት ኣጽናዕቲ ኮይኑ ጸኒሑ ስለዚ ምናጽነት ብዙሕ ኣፍልጦ ስለ ዘይነበሮም እንታይ ይግበር ኣለውን ኣስተውብሉን እዮም ነይሮም ድሕሪ ናጽነት ግን ብዝተኻየደ ጎስጓሳት ምሕዳር ከባቢ ድዩ ብምልከቶም ኣካላት ድዩ እቲ ኣፍልጦ ኣዝዩ በሪኹ ይጸኒሕና ልዕለና ይፍልጦ ጸኒሖም ከምቲ ዝረኣናዮን ወላ ኣብቲ ዝተገበረ ዳህሳሲ እሶም እዮም ተንቅርስታት መሪሖም ዘርኢና ዝነበሩስ እቲ ህዝቢ ቁርብ እቲ ሽግር ኣብ ምንታይ እንድሕር ኢልና ንዞባ ዳህላክ ግልል ዝበለት ከባቢ ከም ምዃኑ መጠን ደሴት ከም ምዃኑ መጠን እቲ ኩነታት ኣየር ዘይሕግዝ ከም ምዃኑ መጠን ኣተኩሮ ከም ዘድልዮ ሓደ ካብቲ ህዝቢ ወሲድና ማለት ካብቲ ህዝቢ ዝፍሉጥ ነገር ኮይኑ ካብቲ ህዝብስ ኣተኩሮ ይውሕዶ ከም ዘሎ ተቐዳማይ ዝመፀ ርእይቶ ተተኻዩ ተቐዳመይቲ ቀዳዲማ ክትግበር ዘለዋ ክሕፀር መጽናዕቲ ድዩ እቲ ልልያ ድዩ እቲ ግቡእ ስነ ፍልጠታዊ መድረኻት ክካየደሉ ካብቲ ህዝቢ ዝመፀ ርእይቶ ዝመስል ነይሩ ማለት እዩ ሓላፍነት ከዓ ንኹልና ኣሰኩሙና ኣለዎ ማለት እዩ ወይ ብንጹር ንዓና ሓላፍነት ኣሰኩሙ ወይ ከዓ መጺኹም ሓላፍነት ተሰከሙ ዝምልከቶ ኣካል መጺ ሓላፍነት ይሰከም ባህልቲ እዮም ማለት እዩ ንዝኣሞቀ መጽናዕቲ ባብ ዝከፍት ስለ ዝኾነ ነዚ መጽእ እንታይ ክንገብር ከም ንኽእል ባይታ ከፊቱልና ኣሎ ማለት እዩ እቶም ነዘይ በጻይናዮም ደሴታት እውን ዳህሳስ ክግበር ከም ዘለዎን እድል ከፊቱልና ኣሎ ኣባላት ዞባዊ ቤተ መዘክር ሰሜናዊ ቀይሕ ባሕሪ ኣብ መወዳእታ ኣብቲ ምስ ዓበይቲ ዓዲ ዘካየድዎ ርክባት እቲ ታሪኻውን ስነ ጥንታውን ከባቢ ምስቲ ዘለዎ ራሕቅን ክሊማን ኣተኩሮ ይጎድሎ ምህላው ከምኡውን ንምዕቃቡ ቅልጡፍን ዕቱብን ስጉምቲ ክውሰድ ከም ዝግባእ ክግንዘቡ ከም ዝኽኣሉ ኣነፂሮም ካብ ዝኽፈት ሎሚ 5 መዓልቲ ኣውፂሩ ንዘሎ ፌስቲቫል ኤርትራ 2019 ካብ ዝሓለፈ ፌስቲቫላት ናይ ትሕዝቶ ፍሉይነት ከም ዝረኸበሉ ኣብ ኣቀራርባ ግና ክመሓየሽ ዝግባእ ሽነኻት ከም ዘሎ ነጋድያን ገሊፆም ጋዜጠኛ ዳናይት ገብረ ህይወት ዘዳለቶ ፅብፃብ ይስዕብ ኣብ ፌስቲቫል ኤርትራ 2019 ቀሪቡ ዘሎ ትሕዝቶ ካብ ናይ ዝሓለፈ ዓመታት ፍሉይነት ከም ዝረኸብሉ ኤሪና ዝተወከሰቶም ነጋድያን ሓቢሮም ኣብ ቁሸት ዞባታት ድኮና ኣባይትን መነባብሮን ባህላዊ ምርኢት ኣዳራሽ ምህዞን ሰንዓን ምርኢት መጻሕፍትን መደባት ህጻናትን ከምኡውን ፍርያት ትካላት ተዘዋዊሮም ዝተዓዘቡ ወሃብ ትርኢቶ ምስ ናይ ዝሓለፈ ዓመታት ብምውድዳር ዝሓሸ ትሕዝትኡ ክዕዘቡ ከም ዝኽኣሉ ኣብ ኣገባብ ኣቀራርባ ግና ጌና ጻዕሪ የድሊ ከም ዘለዎ ረዲኦም ኣብ ኩሎም በፂሐ ዋላ ናይ ዞባ ዓንሰባ በፂሐ ዞባ ሰሜናዊ ቀይሕ ባሕሪ ደቡባ ቀይሕ ባሕሪ ሕጂ ድማ ኣብዚ ናይ ዞባ ማእከልን ናይ ዞባ ደቡብን ከዓ ይከታተሉ ኣለኹ እቲ ቀራርባ ግን ተመጣጣነ ይደሎ ንዓመታት ግን ካብዚ ንላዕለ ክሰፍሕ ኣነ ይምነ ዓሚ ይበዝሕ ነይሩ ይብላና ካብ ረብ ዘመን እቲ ቀሪቡ ዘሎ ፍርያት ትካላት ባህርያዊ ጸጋታት ውፅኢት ሕትመት ቅብኣታት ኣዘናጋዕን መሃርን መደባት ቆልዑን ተማሃሮን ከምኡውን ባህላውን ዘመናውን ምርኢታት ከም ዝመሰጦም ውፅኢት ምህዞን ሰንዓን ድማ ብሉፅ ኮይኑ ከም ዝረኸብዎ ብምሕባር ድማ ወፍሪ ተገይሩሎም ኣብ ጥቕምን ኣገልግሎትን ህዝቢ ዝውዕልሉ ባይታ ንኽፍጠር ቆላሕታ ዝምልከቶ ኣካል ከይንፈጎ ኣዘኻኺሮም ስጋ ሕጂ ዝረኣናዮ ብጣዕሚ ኣዝዩ ጽቡቕ እዩ ኩለን ዞባታት ነናተን ፍሉይነታት ሒዘን መፅአን ኣለዋ ብፍላይ ኣብ ዞባ ማእከል ዝረኣናዮ ሕጂ ኣብ ዞባ ማእከል ዘለዋ ዲጋታት ራህያታት ወሓይዝ ዘሎ ብዙሕ ህዝብን ኣብ 1 ስኩዌር ኪሎ ሜትር ክንደይ ሰብ ኣሎ ዝብል ጽቡቕ ሓበሬታ ማለት እዩ ንተምሃሮ ንዓበይቲ ንኹሉ ዝሕግዝ ምዃኑ ርአ እቲ ናይ ፍርያት ናይ ዓድና ብምሉእ ርኢናዮ ንዓመት ዓመት ከምዚ ብሓጎስ ብተስታ ብራህዋ ብቕሳነሲ ኣበይ ይርከብ ከም ቆልዑ ይሕጎሳ ንሕና ከዓ ንድሰደድ ድሕሪአን እንዳኸድና እቶም ነጋድያን ኣብ መወዳእታ ንዝመጽእ ዓመታት ጉዳይ ኣቀራርባ ዝያዳ ኣተኩሮ ክወሃቦ ተላብዮም ትማሊ ን5 መዓልቲ ኣብ ዝቐጸለ ግጥማት ኮንፌደሬሽን ማእከላይን ምብራቕን ኣፍሪቃ ማለት ሴካፋ ትሕቲ 15 ዓመት ሃገራዊት ጋንታ ኤርትራ ገፊሕ ዓወታ መዝጊባ ኣብቲ ካብ ሰዓት 2 ድሕሪ ቀትሪ ዝቐጸለ ግጥማት ፈለማ ዝገጠማ ሃገራውያን ጋንታት ኬንያን ብሩንዲን ነይረን ሓደ ብሓደ ድማ ተፈላለየን ሃገራውያን ጋንታታት ኤርትራን ሱዳንን ኣብ ዘካየዶ ግጥም ድማ ኤርትራ 6 ባዶ ተዓዊታ እዚ ብዝሕሸቶ ዛጊት ኣብ ዝተኻየደ ጾታታት ብሓንቲ ጋንታ ኣብ ሓደ ጾታ ካብ ዝተመዝገበ እቲ ዝበዝሕ እዩ ሎሚ ድማ ሃገራዊት ጋንታ ደቡብ ሱዳን ኣንጻር ሃገራዊት ጋንታ ታንዛንያ ሃገራዊት ጋንታ ኢትዮጵያ ድማ ኣንጻር ሃገራዊት ጋንታ ሩዋንዳ ክጋጠማየን ኤርትራ ተእንግዶ ዘላ ፈላሚ ውድድራት ሴካፋ ትሕቲ 15 ዓመት ክሳብ 30 ነሓሰ ክቕጽል እዩ
ዝኸበርኩም ተዓዘብቲ ስዒቡ ዝቐርብ ዜና ወፃኢ ሃገራት እዩ ኣብ ሱዳን መሰጋገሪ ወታደራዊ ባይቶን ልፍንቲ ተቃውምቲ ሓይልታትን ብዝኸተሞ ታሪኻዊ ዝተባሃለ ስምምዕ ንዝመጽእ 3 ዓመታትን 3 ወርሕን ናይ መሰጋገሪ እዋን ዝመርሕ ልኡላዊ ባይቶ ትማል 20 ነሓሰ ተመስሪቱ እቲ ብ5 ወታደራውያን ሰመዚ 5 ሲቪልን ሓደ ክልቲኦም ወገናት ዝሰማምዕሉ ሲቪልን ዝቐውም ባይቶ ፈለማ ን21 ወርሕ ብኣቦ መንበር መሰጋገሪ ወታደራዊ ባይቶ ሌተናንት ጀነራል ዓብዱልፈታሕ አልቡርሃን ኣብ ዝስዕብ 18 ወርሕ ድማ ብሲቪል ክምራሕ እዩ ኣባላት ናይቲ ልኡላዊ ባይቶን ቀዳማይ ሚኒስተርን ሎሚ 21 ነሓሰ ቃለ መሓላ ክፍጽሙ ትጽቢት ይግበር መሰጋገሪ ወታደራዊ ባይቶን ልፍንቲ ተቃውምቲ ሓይልታትን ብ17 ነሓሰ ኣብ ካርቱም ኣብ ናይ መወዳእታ ሰነድ መቕረሐ ስልጣን መሰጋገሪ መንግስቲ ከም ዝኸተሙ ይዝከር እዚ ናይ 39 ወርሕ መሰጋገሪ እዋን ኣብ ሱዳን ናብ ሲቪላዊ ምሕደራ ንምስጋር ዘኽእል ምርጫ ክካየድ እዩ ቀዳማይ ሚኒስተር ኢጣልያ ኮይኑ ከገልግል ጸንሐ ጁሴፔ ኮንተ ትማል 20 ሓሰብ ገዛእ ፈቃዱ ካብ ስልጣኑ ብምውራዱ ኢጣልያ ኣብ ሓድሽ ፖለቲካዊ ነውፂ ከም ተሸመመት ይቃልሓሎ ቀዳማይ ሚኒስተር ኮንተ ምስ ሰልፊ ምንቅስቓስ 5 ከዋኽብትን ሰልፊ ሃገራውያንን ብምልፋን ቅድሚ 2 ዓመት ንዝመስረትዎ መንግስቲ ከም ቀዳማይ ሚኒስተር ኮይኑ ክመርሕ ጸኒሑ ሚኒስተር ኮንተ ነዚ ስጉምቲ እዚ ዝወስድ ዘሎ ኣባል ልፍንታዊ መንግስቲ ኢጣልያ ዝኾነን ሕሉፍ የማናዊ ኣረኣያ ዘለዎን ሰልፊ ሃገራውያን ባይቶ ናይቲ ሃገር ኣብ ልዕሊ ቀዳማይ ሚኒስተር ኮንተ ናይ ተኣማንነት ድምፂ ክህብ ድሕሪ ዘቕረቦ ሕቶ እዩ ሚኒስተር ኮንተ ንባይቶ ኢጣልያ ኣብ ዘስምዖ መደረ መራሕቲ ሰልፊ ሃገራውያን ማቲዩ ሳልቪኒ ንናቱን ንሱ ዝመርሖ ፖለቲካዊ ሰልፍን ረብሓታትን ክብል ነቲ ሃገር ናብ ሓድሽ ፖለቲካዊ ነውፂ ሸማ ከም ዘሎ ብምኽሳስ ዘይሓላፍነታዊ ክብል ዘሊፍዎ ንናይ ሙራድ ሕቶ ቀዳማይ ሚኒስተር ኮንተ ዝተቐበለ ፕሬዚደንት ኢጣልያ ሰርጆ ማታሬላ ክሳብ ሓድሽ መንግስቲ ንምስራት ዘኽእል ዝርብ ምሰን መላፍንቲ ፖለቲካውያን ሰልፍታት ዝካየድ ኣብ ስልጣኑ ክጸንሕ ጠለብ ኣቕሪቡሉ ኣሎ ክልቲአን ሰልፍታት ልፍንታዊ መንግስቲ ንምስራት ቁርባት ምስ ዘይኮና ግና ፕሬዚደንት ማታሬላ ንባይቶ ናይቲ ሃገር ብምፍራስ ኣብ ዝሓፀረ እዋን ሓድሽ ባይታዊ ምርጫ ክጽውዕ ምዃኑ እዩ ዝግለጽ ሰልፊ ሃገራውያን ምስ መላፍንቱ ሰልፊ ምንቅስቓስ 5 ከዋኽብቲ ክሰርሕ ከም ዘይደሊ ይገልጽ ብምህላው ግን ኢጣልያ ዳግማይ መንግስቲ ንምቋም ዘኽእል ምርጫ ክትካየድ ክትግደድ ምዃና ብኣጉ ንጹር ኮይኑ ኣሎ ኣብ ዝሓለፈ ባይታዊ ምርጫ ኢጣልያ ሰልፊ ሃገራውያን 34 ሚእታዊት ድምፂ ክረክብ እንከሎ ሰልፊ ምንቅስቓስ 5 ከዋኽብቲ ድማ 17 ሚእታዊት ምርካቡ ይዝከር ممحدار بريزيدنت ترامب جزوف ቻይናዊ ትካል ምምዕባል ቴክኖሎጂ መራኸቢታትን ዘመናውያን ተንቀሳቐስቲ ቴሌፎናትን ህዋዌ ጸጥታዊ ስጋት ዝፈጥር ምዃኑ ብምግላጽ ኣብ ዝሓለፈ ወርሒ ግንቦት ኣብ ልዕሊ ትካል ካብ ዘጽንዑ ማሕነቆታት ንገለ ክፋሉን ተወሳኺን 3 ወርሕ ተወንዚፉ ክጸንሕ ከም ዝተወሰነ ብ19 ነሓሰ ኣፍሊጡ ቤት ጽሕፈት ንግዲ ኣሜሪካ ኣብ ዘውፅኦ መግለጺ እቲ ስጉምቲ ኣብ ልዕሊ ዜጋታት ናይቲ ሃገር ብሓፈሻ ኣብ ርሑቕ ከባቢታት ኣብ ልዕሊ ዝነብሩ ተጠቀምቲ ኣገልግሎት ህዋዌ ድማ ብፍላይ ክስዕብ ንዝኽእል ሃስያ ንምንካይ ተባሂሉ ዝተወስደ ምዃኑ ኣብሪሁ ምምሕዳር ዋሽንግተን ኣብ ወርሒ ግንቦት ገለ ክፋል ናይቲ ማሕነቆታት ን9 መዓልታት ክውንዘፍ ስጉምቲ ወሲዱ እኳ እንተነበረ እቲ ግዙፍ ቻይናዊ ትካል ግን ፍርያት ኣሜሪካ ዝኾነ ቴክኖሎጂ ክዕድግ ካብ ቤት ጽሕፈት ንግዲ ፍሉይ ፍቓድ ክረክብ ገና ይሕተት ከም ዘሎ እዩ ዝገልጽ ቤት ጽሕፈት ንግዲ ኣሜሪካ ብዛዕባ እቲ ዝተወስደ ስጉምቲ ኣብ ዘውፅኦ መግለጺ ምስቲ ትካል ካብቲ ዝተወንዘፈ ንግዳዊ ፍቓድ ወፃኢ ንግዳዊ ሽርክነት ዘለዎን ዘቤታውያን ይኹና ግዳማውያን ትካላት ኣደዳ እገዳን ሕጋዊ ተሓታትነትን ከም ዝኾነ ኣነፂሩ ኣሎ እቲ ቤት ጽሕፈት ብዘይካዚ ጨናፍር ህዋወ ምዃነን ዝገለጸን ኣብ ዝተፈላለየ ንጥፈታት ዝተዋፈራ ልዕሊ 60 ትካላት ኣብ መዝገብ ናይቲ ማሕነቆታት ኣስፊሮን ኣሎ ህዋወት ማለ 19 ነሓሰ ኣብ ዘውፅኦ መግለጺ ምምሕዳር ፕሬዚደንት ትራምፕ ንገለ ክፋል ናይቲ ኣብ ልዕሊኡ ኣጽኒዑ ጸንሐ ማሕነቆታት ከወንዝፎ ምውሳኑ እቲ ምምሕዳር ዝወስዶ ስጉምቲ ብቐንዱ ናብ ፖለቲካዊ ድፍኢት ዝነቐለ ምንባሩ ዘነጽር ከም ዝኾነ ብምጥቃስ እቲ ማሕነቆታት ጠቕሊሉ ክለዓል ጸዊዑ መንግስቲ ቻይና ብወገኑ ኣሜሪካ ንህዋወ ወሲሕካ ኣብ ልዕሊ ኩባንያታት ትካላትን ኣውፈርትን ሃገሩ ዘካይዱ ዘሎ ብመርትዖ ዘይተደገፈ ምጽላም ከቋርጾ ብምጽዋዕ ኣብ ልዕሊ ትካላት ቻይና ቅኑዕ ኣጠማምታ ክህልዎ ጸዊዑ ሓደ ካብ ዓበይቲ ትካላት መፍረ ቴክኖሎጂ መራኸቢታትን ተንቀሳቐስቲ ቴሌፎናትን ቻይና ዝኾነ ህዋወ ቀንዲ መሳርሒ ትካላት ጸጥታ ቻይና ምዃኑ ዝኸስስ ምምሕዳር ፕሬዚደንት ትራምፕ እቲ ትካል ካብ ቀንዲ ጠንቅታት ናይቲ ኣብ መንጎ ክልቲአን ሃገራት ተፈጢሩ ዘሎ ንግዳዊ ምትፍናን ምዃኑ ዝገልጽ እንተኾነ ግን መንግስቲ ቻይና ኩባንያ ህዋወ ኣብ ምምዕባል ቴክኖሎጂ ዝነጥፍ ብሕታዊ ትካል ምዃኑ ብምንጻር ምምሕዳር ዋሽንግተን ኣብ ልዕሊ ትካል ዝወስዶ ዘሎ ስጉምቲ ቁጠባ ሃገሩ ካብ ምህሳይ ሓሊፉ ካልእ ዕላማ ከም ዘይብሉ እዩ ዝወቅስ
ኣብ ሰፊሕ ከባቢታት ሱዳን ኣብ ዝሓለፈ 2 ሳምንታት ዝሃረመ ብርቱዕ ዝናብ ብዘስዓቦ ሓደጋታት ውሕጅን ዓለቕልቕን ብውሕዱ 46 ሰባት ከም ዝሞቱ ሚኒስትሪ ጥዕና ናይቲ ሃገር ብ20 ነሓሰ ኣፍሊጡ ብዘይካዚ ብሰንኪቲ ባሕራዊ ሓደጋ ኣብ ካርቱምን ካልእ ከባቢታትን ልዕሊ 9,000 ኣባይቲ ከም ዝዓነወ ልዕሊ 1600 ጥሪት ከም ዝሞታ ትካላት ማሕበራዊ ኣገልግሎታት ዘጠቓልል ኣስታት 130 ህዝባውያን መንግስታውያን ትካላት ድማ ከቢድ ጉድኣት ከም ዝወረዶ እቲ ሚኒስትሪ ኣብ መግለፂ ኣነፂሩ ብሰንኪቲ ባሕራዊ ሓደጋ ብኣሽሓት ዝቑፀሩ ነበርቲ ባልታ ተጸሊዮም ከም ዘለው መንግስቲ ህጹጽ ስጉምቲ እንተዘይወሲዱ ድማ ከቢድ ቅልውላው ክኽሰት ከም ዝኽእል ናይ ቀረባ ተዓዘብቲ ይገልጹ ኣለው ኣብ ዝሓለፈ ወርሒ ሓምለ ኣብ ምዕራባውን ምብራቃውን ሱዳን ዝወቕዕ ብርቱዕ ዝናብ ብዝፈጠሮ ተመሳሳሊ ሓደጋታት ባህራዊ ሓደጋታት ኣስታት 13,000 ሰባት ባልታ ተጸሊዮም ምንባሮም ጸብጻባት ይጠቕሱ ኣብ ብራዚል መጠን ናይቲን ኣብዚ ዓመት ኣብ ጫካታት ኣማዞን ዝተኸስተ ሓደጋታት ባርዕ መሮርን ዝወረደ ኣከባቢ ዕንወትን ክብረ ወሰን ዝሓዘ ብምዃኑ ንምቁፃሩ ቅልጡፍ ስጉምቲ ክውሰድ ፃውዒት ቀሪቡ ሃገራዊ ማእከል ጠፈራዊ ምርምር ብራዚል ብ20 ነሓሰ ኣብ ዘውፅኦ መፅናዕታዊ ጸብጻብ ብዝተለዓለ ናይ ሳተላይት ስእሊ መሰረት እቲ ዕንወት ምስ ናይ 2018 ክነፃፅር እንከሎ ብ83 ሚታዎት ከም ዘይድ ሓቢሩ እቲ ባርዕ መሮ ዝፈጠሮ ኤክታቲኪ ብ19 ነሓሰ ንከተማ ሳኦ ፓውሎ ብምዕብላኽ መጠን ርኤት ብልዑል መጠን ጎዲሉ ምውዓሉ ማዕከናት ዜና ብራዚል ኣቅልሕን ፕሬዚደንት ጄናር ቦልሶናሮ ኣሃዱ ምቁፃር ኣከባቢያዊ ዕቀበ ብዛዕባ እቲ ኣብ ጫካታት ኣማዞን ወሪዱ ዘሎ ብርሰት ኣግራብን ኣከባቢ ብዙሕነትን ንዘውፅኦ ጸብጻብን መፅናዕታዊ ጽሑፍን ካብ ሓቂ ዝረሓቐ ምዃኑ ምግላጽ ቅድሚ ሰሙን ንሓላፊ ናይቲ ኣሃዱ ካብ ስልጣኑ ከም ዘባረሩ ይዝከር ብርሰት ኣግራብን ኣከባቢ ብዙሕነትን ጫካታት ኣማዞን ዘተባብዕ ዘሎ መንግስቲ ብራዚል ምዃኑ ዝወቕሱ ደቀባት ንፖሊሲ ፕሬዚደንት ቦልሶናሮ ዝቃወም ሰልፍታት ኣብ ዓበይቲ ከተማታት ከካይዱ ምጽናሖም ይሕበር ብዘይካዚ ጀርመንን ኖርዌይን ዝርከበን ሃገራት ንዕቃበ ህይወታዊ ብዙሕነትን ምክልኻል ብርሰት ኣግራብን ኣማዞን ክገብሮ ጸንሓ ፊናንሳዊ ደገፍ ከም ዘቋርጸ ይፍለጥ እንተኾነ ግን ፕሬዚደንት ቦልሶናሮ ጫካታት ኣማዞን ዕቁር ጸጋ ሃገሩ ምዃኑ ብምግላጽ ኣብኡ ዝግበር ዝኾነ ዓይነት ንጥፈት ይኹን ንምዝመዙ ዝውሰድ ፖሊሲ ንዝኾነት ካልእ ሃገር ይኹን ኣካል ዝምልከት ከም ዘይኮይኑ ዝምክት ዘሎ ኣብ ቦሊቪያ ሓረስቶት መሬት ሕርሻ ንምድልዳልን ንምስፋሕን ዝኽተልዎ ጫካታት ቆጥቋጥ ናይ ምቅጻል ልምዲ ኣብታ ሃገር ተኸሲቱ ዘሎ ደረቕን ብርቱዕ ንፋስ ተደሚሮ ሓደጋ ባርዕ ኣስዒቡ እቲ ዝተኸስተ ሓደጋ ባርዕ መሮር ኣብ ልዕሊ ንዋት ኣከባብን ከቢድ ዕንወት ብምውራድ ምምዝባል ከም ዘስዓበ ተገሊጹ ኣብ ዝሓለፈ 5 መዓልታት ጥራይ 471,000 ሄክታር ጫካ ከም እተሃምኾ ዝሓበሩ ሰመዚ ሲቪላዊ ድሕነት ቦሊቪያ ኣብ ታሕቲ ቁፅር ንምውዓሎ ሓያል ጻዕሪ ይካየድ ከም ዘለዎ ረዲኦም ኣብ ዝተፈላለዩ ሸነኽ ናይቲ ሃገር ተኸሲቱ ዘሎ 16 ባርዕ መሮር ዛጊት ኣብ ትሕቲ ቁፅር ክውዕል ከም ዘይከኣለ ዝግለጽ መንግስቲ ቦሊቪያ ናይ ህጹጽ ኣዋን ድንጋገ ኣውጅሎ ፕሬዚደንት ኢቮ ሞራሌዝ ናብቲ ብኸቢድ ዝተጸልወ ከባቢታት ብምብጻሕ በቲ ባርዕ ንዝተመዛበሉ ግድያት ዝውዕል ሰብኣዊ ሓገዝ ንምቕራብ ንዝካየድ ዘሎ ንጥፈታት ብኣካል ከም እተዓዘብን ተወሳኺ ደገፍ ክግበር ትእዛዝ ከም ዘመሓላለፈን ማዕከናት ዜና ኣቃልሕን ብመሰረት መግለጺ መንግስቲ ቦሊቪያ እቲ ባርዕ ካበይ ከም እተበገሰ ንምፍላጥ ምርምራታት ይካየድ ኣሎ ዝኸበርኩም ተዓዘብቲ ዜና ኣብዚ ፍጸም ብሩኽ መዓልቲ سلام كبرات تعذبتنا كم يصلحكم على وزينا سبورت حزلكم قريبه زلخو ناتنيل زميكيلم كوميشنر ባህልን ስፖርትን ኤርትራ ኣምባሳደር ዘመረ ተኽለም ኣብ መላእ ፀወታታት ኣፍሪካ 2019 ንዝሳተፉ ዘለዉ ኣትሌታት ኣተባቢዑም
ኣብቲ ኣብ ከተማ ካዛብላንካ ዝተኻይደ ኣጋጣሚ ኣምባሳደር ዘመረ ተኽለም ኤርትራ ካብ ካልእ እዋን ፍልይ ብዝበለ ኣገባብ ብዝሒ ዘለዎ መንእስያት ተሳተፍ ዘላ ኣብ ብቕዓትቶም ኣትሌታት ልዑል ምትእማን ስለ ዘለዎም ምዃኑ ድሕሪ ምግላጽ እቶም ኣትሌታት ኣብ ውድድራቶም ብዲሲፕሊን ዝተሰነየ ብሉፅ ውፅኢት ንምምዝጋብ ከም ዝፅዕሩ ዘለዎ ጽኑዕ እምነት ገሊጹ ነዚ ናይ መላእ ፀወታት ኣፍሪቃ መድረኽ ከም በገስ ወሲድኩም ናብ ዝለዓለ ዓለማዊ መድረኻት ክትዕልሙ ኣለኩም ዝበለ ኣምባሳደር ዘመረ ተኽለም መላእ ህዝቢ ኤርትራ ኣብ ጎኖም ከም ዘሎ ድማ ገሊጹሎም ኣብ መወዳእታ ኣምባሳደር ዘመረ ተኽለም እቶም ኣብ ዝተፈላለየ ሃገራት ወልዶም ዝዓብዩ ግንጋ ንኤርትራ ምኳል ዝመረፁ ስፖርታውያን ኣብነታውያን ምዃኖም ድሕሪ ምግላጽ ሱታፍ እዞም ኣትሌታት ንዝያዳ ስራሕ ዝዕድም መድረኽ ክፈጥር ከም ዝኽእል ገሊጹ ፕሬዚዳንት ኮሚቴ ኦሎምፒክ ኤርትራ ኣቶ ልኡል ፍሳሐ ብወገኑ ኣብዚ ናይ ሎም ዓመት ውድድራት ብሓፈሻ ክሳብ 42 ዝበፅሑ ኣትሌታት ንኤርትራ ክውክሉ ምዃኖም ድሕሪ ምግላጽ እዚ ዓብ ስጉምቲ ኣብ ታሪክ ስፖርት ኤርትራ ኢሉ ኣብዚ መጽዋነ ድማ ኣብ ዝተፈላለየ ሃገራዊ ውድድራት ናይ ዝሳተፉ ኣትሌታት ቁጽሪ ብዝተዓጻጸፈ ንኽውስኽ ክጽዕር ምዃኖም ኣረዲኡ ወከልትቶም ስፖርታውያን ብወገኖም ኩለንትናዊ ምድላው ተጻይፎም ናብ ሞሮኮ ከም ዝተጓዓዙ ድሕሪ ምግላጽ ኣብቲ ዝጽበዮም ዘሎ ውድድራት ዓወት ብምምዝጋብ ናብ ሃገሮም ንምምላስ ዝከኣሎም ክገብሩ ምዃኖም ኣረጋጊጾም ኤርትራውያን ኣትሌታት ሎሚ ረቡዕ እዮም ውድድሮም ክፍልሙ ሎሚ ናይ ምሕንባስን ናይ ሰደቓ ቴኒስን ተወዳደርቲ ናይ መጻረይ ውድድራት ክካይዱ ክውዕል እዮም ኣብ ውድድር ምሕንባስ ዳንኤል ክርስቲያንን ኤፍሬም ግርማይን ኣብ ናይ 100 ሜትሮ ናይ ነጻ ምሕንባስ ክሳተፉ እዮም ኣብ ሰደቓ ቴኒስ ድማ ኣትሌታት ዩኤል ሚካኤል ኤፍሬም ተኽለ ኤልያስ ኣድሓኖም ሳራ ፍሳሄን ሩት መንግስቲ ኣብን ኣብ ናይ ደርብ ጾታት ክጽመዱ እዮም ናይ ትሕቲ 15 ዓመት ግጥማት ኩዕሶ እግሪ ሴካፋ ኣፍሪቃ ትማሊ ብናይ 5 መዓልቲ ፀወታታት ኣብ ዘቐጸለሉ ሃገራዊት ጋንታ ኤርትራ ምቁር ዓወት ኣስተማቒራ ፈለማ ግጥመን ምክያድ ናብ ሜዳ ዝኣተዋ ሃገራውያን ጋንታት ብሩንድን ኬንያንን እዘን ጋንታት ኣብ ፈለማ ምጅማር ናይ ዝግጥማት በዘመዝገቡ ዓወታት ድማ ተመክሮ ሒዝንን ተጸበብየን ፀወታ ድሕሪ ምጅማሩ ኬንያውያን መጥቃዕቲ ብምክያድ ንልዳት ብሩንዲ ክወርዎ ጀመሩ ድሕሪ ብብዝሒ ኳዓሳሱ ናብ ልዳት ብሩንዲ መልኣኹም ድማ ኣብ 40 ደቂቕ ሃረል ጊል ንዝረኽባ ጽብቕቲ ዕድል ናብ ሾቶ ብምልዋጥ ኬንያ ንፀወታ 1-0 ክትመርሖ ጀመረት ድሕሪ ዝተመዝገበ ሾቶ ይነበረን ንዕረፍቲ ወፅየን ድሕሪ ዕረፍቲ ብሩንዳውያን ዝበለጸ ፀወታ አንጸባሪቖም ከም መሰረት ናይዚ ድማ ኣብ መበል 60 ደቂቕ እንተይቴካ ፍሎሬን ንጽምኢ ሾቶም ኣርዊዮም ፀወታ ድማ 1-1 ተዛዚሞም ስዒበን ብደያኑ ማለት ኢትዮጵያዊ ናይ መስመር ለማ ንጉስ ተሓገስቲ ደቡብ ሱዳናዊ አሊቦ ጆርጅ ኬንያዊ ሳሙኤል ኮሪያን ከምኡን ኡጋንዳዊ ዊልያም ኡልያ ተማኪለን ዝኣተዋ ሃገራውያን ጋንታት ኤርትራን ሱዳን ነበራ ነዚ ናይ ዘን ክልተ ጋንታታት ግጥም ድማ ብርክት ዝበሉ ኣፍቀርቲ ስፖርት በኣካል ተዓዚቦም እዮም ኣብዚ ግጥም ዝለዓለ ኢደ ዝሓዘት ሃገራዊት ጋንታ ኤርትራ ነይራ በዚ መሰረት ድማ በታሽዓይ ደቂቕ ካብ ተመስገን ተስፋይ ብዝረኽበታ ሸቶ መሪሕነታት ግጥም ሒዛ በዛ ሸቶ ሞራል ዝገበረት ኤርትራ ይጸንሐትና ብ29 ደቂቕ በጌጋ ተጻውቱ ሱዳን ንዝተረኽበት ዕድል ኤሶም ረዝነ ናብ ሸቶ ብምልዋጥ ሃገራዊት ጋንታ ኤርትራ ንዕረፍቲ 2-0 ንሱዳን መሪሓታ ወፅያ ድሕሪ ዕረፍቲ ኣብዚ ግጥም አንጸባሪቑ ዝውዓለ ቁፅሪ 10 ማልያ ለቢሱ ዝነበረ ኣሕመድ ዓውድ ኣብ ተቀራራቢ ግዜ ማለት ኣብ መበል 47-54 ደቂቕ ብተኸታታሊ ክልተ ሸቶታት ንሓላ ውልዳት ሱዳን ጅሃድ ሙኽታር ኣቑፂሩሎም እቲ ብዜ ምቁራጽ ሓጎሱ ዝገልጽ ነበረ ደጋፍ ሃገራዊት ጋንታ ኤርትራ ድማ ፈንጣዝያኡ ሰማይ ዓረገም ድሕሪ ዛ ሸቶ ድኻም ዝተንጸባረቖም ሱዳናውያን ኢዶም ክህቡ ተራእዩ ብመንጽር ዝክረን ከሎ ሃገራዊት ጋንታ ኤርትራ ድሒራ ክልተ ሸቶታት ካብ ተመስገን ተስፋይን ማሕመድ ዓውድን ብምውሳኽ ድማ ንሱዳን 6-0 ብገፊ ሓሰኒፋታ እዚ ግጥማት ሎሚ ክቐጽል እዩ በዚ መሰረት ካብ ሰዓት 2 ኣትሒዙ ደቡብ ሱዳን ምስ ታንዛንያ ኢትዮጵያ ድማ ምስ ሩዋንዳ ብዝካየዶ ፀወታት ክቐጽል እዩ
ሃገራዊት ጋንታ ኤርትራ እትሳትፎ ዘላ ቱር ዲ ለአቨኒር መበል ሻድሻይ መድረኹ ትማሊ ኣሰላሲሉ ሻድሻይ መድረኽ ቱር ዲ ለአቨኒር ትማሊ ሶሉስ ካብ ሴንት ጁሊያን ቻፕሱል ክሳብ ፕሪቫል ዝዝርጋሕ ናይ 124 ኪሎ ሜትር ውድድር ነይሩ ኣብዛ መድረኽ ድማ ተቐዳድምቲ 42.32 ኪሎ ሜትር ተጓዒዞም ስዊዘርላንዳዊ ስቴቫን ቢሴግራ ንውድድር ድማ ብ2 ሰዓትን 55 ደቂቃን 47 ካሊትን ቀዳማይ ኮይኑ ኣብ ፍጻመ ክበጽሕ እንከሎ ያዕቆብ ደበሳይ መበል 45 ቢናም ግርማይ መበል 54 ሄኖክ ሙሉ ብርሃን መበል 95 ሮቤል ተወልደግና ንውድድሩ ክፍጽም ኣይከኣለን ንመበል 56 ግዚኡ ኣብ ፈረንሳ ዝካየድ ዘሎ ቱር ዲ ለአቨኒር ሎሚ ረቡዕ ቀጺሉ ክውዕል እዩ እዚ ከምዚ ንከሎም ኤርትራዊ መትከል ኢዮብ ዝሳትፎ ዘሎ ቢዩሲኣይ ናይ 2.1 መዐቀን ዘሎ ቱር ዲ ኢንዶኔዥያ ትማሊ ብናይ ካልኣይ መድረኽ ውድድር ቀጺሉ ይውዕሉ እዛ ናይ ትማሊ ውድድር ካብ ማሊዩን ክሳብ ኮታባቱ 157.8 ኪሎ ሜትር ርሕቀት ሸፊና ኔዘርላንዳዊ ጆሮይን ሜጀርስ ድማ ብ3 ሰዓትን 51 ደቂቃን 12 ካሊትን ግዜ ቀዳማይ ኮይንታ ዓዊቱላ ተቀዳዳማይ ክለብ ተረንጋኑ ሳይክልን ኤርትራዊ መትከል ኢዮብ ድማ ካብ ዕውት 5 ደቂቃን 10 ካሊትን ግዜ ድሕሩ መበል 20 ተርታ ሒዙላ ናይ 5 መዓልቲ ዕምሪ ዘሎ ቱር ዲ ኢንዶኔዥያ ሎሚ ቀጺሉ ክውዕል እዩ ክቡራት ተዓዘብትና ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙሎም